ሰላም ክቡራት ሰማዕቲ፣ ሎሚ ሓሙስ 7 መጋቢት 2024 እዩ። ዕለታዊ ዜና ከነቐድም፣ ኣርእስታቱ እንሆ። ኣብ ኤርትራ ከባቢ ደቀምሓረ 30 ሜጋዋት ዘመንጩ ናይ ጸሓይ ጸዓት ብኩባንያ ቻይና ክህነጽ እዩ። ብኤርትራ ዝተታሕዘ ከባቢታት ትግራይ ብምጽራይ መፍትሒ ንምንዳይ ብዕምቆት ንሰርሕ ኣለና ክብል ሚኒስተር ምክልኻል ኢትዮጵያ ገሊጹ። ቀይሕ ባሕሪ ብኣሜሪካዊ ኩባንያ እትውነን መርከብ ተጠቒዓ። ዜና ብዝርዝር። ኩባንያ ቻይና ኣብ ከባቢ ደቀምሓረ 30 ሜጋዋት ዘመንጩ ናይ ጸሓይ ጸዓት ንምትካል ምስ መንግስቲ ኤርትራ ስምምዕ ከቲሙ። እቲ ሻንግዚ ህንጻ ሓይሊ ኤሌክትሪክን ጸዓትን ዝተባህለ ናይ ቻይና ኩባንያ፣ ኣብ ምህናጽ ናይ ጸሓይ ጸዓትን ምኽዛኑን ዘተኮረ ፕሮጀክት ኣብ ኤርትራ ንምስልሳል ብ28 ለካቲት ነቲ ውዕል ከም ዝኸተሞ ኣብ መርበብ ሓበሬቱ ኣብ ዘስፈሮ ዜና ኣረጋጊጹ። እቲ ኩባንያ ኣብ ኤርትራ ከምዚ ዓይነት ኣብ ጸዓት ዘተኮረ ግዙፍ ወፍሪ ካብ ዝውንኑ ናይ ወጻኢ ትካላት ናይ መጀመርያ ምዃኑ እዩ ጠቒሱ። ባንክ ልምዓት ኣፍሪቃን ካልኦት መሻርኽትን ኣብ ኤርትራ ናይ 30 ሜጋዋት ናይ ጸሓይ ጸዓት ክምውሉ ምዃኖም ኣቐዲሞም ክገልጹ ጸኒሖም እዮም። ኣብ ዝሓለፈ ዓመታት እውን ሕብረት ኤውሮጳ ዝመወሎ ተመሳሳሊ ፕሮጀክት ኣብ ዞባ ደቡብ ከባቢ ዓረዛ ከም ዝተተኽለ ይዝከር። ድሕሪ ስምምዕ ፕሪቶርያ ብኤርትራ ዝተታሕዘ ከባቢታት ትግራይ ብምጽራይ መፍትሒ ንምርካብ መንግስቲ ኢትዮጵያ ብዕምቆት ይሰርሓሉ ከም ዘሎ ሚኒስተር ምክልኻል ዶክተር ኣብርሃም በላይ ገሊጹ። ንሱ ምስ መንግስታዊ ቴሌቪዥን እታ ሃገር ኣብ ዝገበሮ ቃለ መጠይቕ፣ ድሕርቲ ምስ ህወሓት ኣብ ፕሪቶርያ ዝተበጽሐ ስምምዕ ናይ ትግራይ ይኹን ካልእ ክፋል ኢትዮጵያ ዘይተመልሰ እንተሎ፣ ካብ ምምሕዳር ክልል ትግራይን ፈደራልን ዝተዋጽኡ ሰብ ሞያ ናይ ነፍሲ ወከፍ ከባቢታት ሓበሬታ ብምእካብ መፍትሒ ንምንዳይ ይሰርሕሉ ከም ዘለዉ እዩ ኣስሚሩሉ። ኤርትራ ብመንገዲ ኣብ ብሪጣንያ ዝርከብ ኤምባሲ ኣቢላ ዝሓለፈ ሰሙን ኣብ ዘርግሓቶ መግለጺ፣ ሰራዊት ኤርትራ ኣብ ናይ ኤርትራ ቦታታት ከም ዘሎ ብምጥቃስ፣ እቲ ሰራዊት ክሳብ እዚ እዋን እዚ ኣብ ገለ ከባቢታት ትግራይ ከም ዝርከብ ብዝተፈላለዩ ትካላት ንዝቐርብ ሓበሬታ ነጺጋቶ እያ። ሚኒስተር ምክልኻል ኢትዮጵያ፣ ሰራዊት ኤርትራ ሒዝዎ ኣሎ ዝበሃል ከባቢታት ትግራይ እኳ እንተዘይጠቐሰ፣ ተታሒዙ ዝበሃል ዓድታት ንምምላስ ግና ሓበሬታ ብምእካብ ብዕምቆት ይሰርሑ ከም ዘለዉ እዩ ኣረጋጊጹ። ብሰንኪ'ቲ ካብ ሕዳር 2020 ክሳብ ሕዳር 2022 ዝተኻየደ ኲናት ትግራይ፣ ካብ መነባብርኡ ተመዛቢሉ ዝርከብ ህዝቢ ነናብ ቦትኡ ንምምላስ፣ ካብቶም ብዝለዓለ ትኹረት ዝስርሓሉ ዘሎ ስምምዓት ፕሪቶርያ ምዃኑ እዩ እቲ ሚኒስተር ጠቒሱ። ብፍላይ ዞባ ምዕራብ ትግራይ፣ ከባቢታት ወልቃይት ሑመራ፣ ስምምዕ ፕሪቶርያ ዓመቱ ሓሊፉ ክሳብ እዚ እዋን እዚ ናብ ምምሕዳር ክልል ትግራይ ክምለስ ስለ ዘይከኣለ፣ ተመዛቢሎም ዝርከቡ ኣማኢት ኣሽሓት ነበርቲ እቲ ዞባ ዝኾኑ ተወላዶ ትግራይ ዛጊት ናብ መነባብሮኦም ኣይተመልሱን። ኣብ ቀይሕ ባሕሪ ብኣሜሪካዊ ኩባንያ ከም እትውነን ዝተነግረላ ናይ ደረቕ ጽዕነት መርከብ ብዝተፈነወላ መጥቃዕቲ ገለ ክፋላ ከም ዝተቓጸለ ተሓቢሩ። እታ መርከብ መንገዳ ክትቅይር ብሓይሊ ባሕሪ የመን መምርሒ ተዋሂብዋ ምንባሩ ዝሓበረ ኣምበሪ ዝተባህለ ትካል ምእካብ ሓበሬታ ጸጥታ ባሕሪ፣ ድሒሩ ግና ኣብ ልዕሊኣ ብዝዓለበ ሚሳይል ገለ ክፋላ ከም ዝተፈንጀረ ብረቡዕ 6 መጋቢት ገሊጹ። እቲ መጥቃዕቲ ካብ ከተማ ዓደን 105 ኪሎ ሜተር ንደቡባዊ ምዕራብ ርሒቑ እዩ ተኻይዱ። ገለ ካብ ሰራሕተኛታት እታ መርከብ ናብ ውሑስ ቦታ ክግዕዙ ክኢሎም ኣለዉ። እስራኤል ኣብ ልዕሊ ቓዛ እተካይዶ ዘላ መጥቃዕቲ ደው ከተብል ዝጽውዕ ሑቲ፣ ብቐይሕ ባሕሪ ኣብ ልዕሊ ዝመላለሳ መራኽብ ሚሳይላት ምውንጫፍ ብዝለዓለ መልክዑ ቀጺልዎ ኣሎ። ኣብ ዝሓለፈ ሰሙን ሑቲ ዘጥቅዓ ቀመማት ዝጸዓነት መርከብ ኣብ ቀይሕ ባሕሪ ምጥሓላ ይዝከር። ኣብ ርእሲ እዚ ሑቲ ፈጺምዎ ብዝተባህለ ስርሒት ከም ዝተበትከ ዝግለጽ ዘሎ ብትሕተ ባሕሪ ዝተዘርግሐ ኣርባዕተ ዓበይቲ ገመዳት ርክባት ኣብ ገለ ክፋል ኣፍሪቃን ኤስያን ዝርከቡ ሓያሎ ከባቢታት ዓለምና ምስንኻል ኢንተርነትን ኣህጉራዊ ርክባትን ከም ዘስዓበ ይሕበር። ክቡራት ሰማዕትና፣ ዜና ተዛዚሙ ኣሎ።